ተቐዳዳማይ ሃገራዊት ጋንታ ኤርትራ መኽሰብ ደበሳይ ኣብ ሳልሳይ መድረኽ ዙር ኣልጀርያ መበል ታሽዓይ ደረጃ ሒዙ ኣሎ። ዝርዝሩ ኣማኑኤል ኣልኣዛር ብመልክዕ ጸብጻብ ኣዳልይዎ ኣሎ፣ እንሆ። ተቐዳዳማይ ሃገራዊት ጋንታ ኤርትራ መኽሰብ ደበሳይ ኣብ ሳልሳይ መድረኽ ዙር ኣልጀርያ ታሽዓይ ደረጃ ሒዙ ውድድሩ ድሕሪ ምፍጻሙ፣ ኣብ ውህሉል ግዜ ካብ መራሒ እዚ ውድድር ኮይኑ ዘሎ ሞሮካዊ ምሕጹን ላሕጻኒ ብክልተ ካልኢታት ጥራይ ተፈንቲቱ ካልኣይ ደረጃ ሒዙ ኣሎ። ብሰንበት ኣብ ዝጀመረ ዙር ኣልጀርያ 21 ጋንታት ይሳተፋ ምህላዋን ዝፍለጥ ኮይኑ፣ ሃገራዊት ጋንታ ኤርትራ ኣብዚ ውድድር ብተቐዳደምቲ መኽሰብ ደበሳይ፣ ዮናስ ተኸስተ፣ ኣማኑኤል ገብረዝጋብሄር፣ ኣሮን ደብረጽዮን፣ ኤርያስ ኣፈወርቂ፣ በረኸት የማንን ተወኪላ ትሳተፍ ምህላዋ ይፍለጥ። ሰሉስ 11 መጋቢት ኣብ ዝተኻየደ ሳልሳይ መድረኽ፣ ሞሮካዊ ኢሳይድ ኣቡላቺ ብ3 ሰዓትን 52 ደቂቕን ዕዉት መድረኽ ክኸውን እንከሎ፣ ወዲ ሃገሩ ምሕጹን ላሕጻኒ ካልኣይ፣ ኣልጀርያዊ ዑዘዲን ላዕቃብ ድማ ሳልሳይ ደረጃ ሒዙ። መኽሰብ ደበሳይ ክልተ ካልኢታት ጥራይ ከሲሩ ታሽዓይ፣ ተቐዳዳማይ ክለብ ኤሪቴል ዮናስ ተኸስተ 1 ደቂቕን 17 ካልኢትን ድሒሩ መበል 19፣ ተቐዳዳማይ ኣስፔኮ ኣማኑኤል ገብረዝጋብሄር 1 ደቂቕን 19 ካልኢትን ድሒሩ መበል 23፣ ኣሮን ደብረጽዮን፣ ኤልያስ ኣፈወርቅን በረኸት የማነን ድማ 6 ደቓይቕ ተፈንቲቶም መበል 40፣ 41ን 46ን ተርታ ሒዞም ንሳልሳይ መድረኽ ዛዚሞሞ። ብመሰረት ኣብ ሰለስተ መድረኻት ተረኺቡ ዘሎ ውጽኢት፣ ሞሮካዊ ምሕጹን ላሕጻኒ ብ6 ሰዓትን 34 ደቂቕን 22 ካልኢትን ብጫ ማልያ ለቢሱ ነዚ ውድድር ይመርሖ ኣሎ። ኤርትራዊ መኽሰብ ደበሳይ ክልተ ካልኢት ጥራይ ተፈንቲቱ ካልኣይ፣ ኣልጀርያዊ ዑዘዲን ላዕቃብ ሰለስተ ካልኢታት ድሒሩ ሳልሳይ፣ ሞሮካዊ ዓብዱላጢ ሳዕዱኒ ድማ ብተመሳሳሊ ሰለስተ ካልኢታት ድሒሩ ራብዓይ ደረጃ ብምሓዝ ነዚ ውድድር ይቕልስዎ ኣለዉ። ኤርትራውያን ተቐዳደምቲ ሒዞሞ ንዘለዉ ደረጃ ምስ እንዕዘብ ድማ፣ ዮናስ ተኸስተ 1 ደቂቕን 51 ካልኢትን ድሒሩ መበል 11፣ ኣማኑኤል ገብረዝጋብሄር 1 ደቂቕን 57 ካልኢትን ድሒሩ መበል 13፣ ኣሮን ደብረጽዮን 6 ደቂቕን 46 ካልኢትን ድሒሩ መበል 27፣ ኤልያስ ኣፈወርቂ 7 ደቂቕን 39 ካልኢትን ድሒሩ መበል 50፣ በረኸት የማነ ድማ 14 ደቓይቕ ድሒሩ መበል 72 ደረጃ ሒዞም ይርከቡ። ተቐዳደምቲ ሃገራዊት ጋንታ ኤርትራ ኣብ ተሪፉ ዘሎ ክልተ መድረኻት መኽሰብ ደበሳይ ንተነጺፍሉ ዘሎ ክልተ ካልኢት ንከሕዊ ኣብ ከቢድ ስራሕ ክጽመዱ ምዃኖም ርዱእ እዩ። ቅድሚ ሕጂ ኤርትራዊ ተቐዳዳማይ ዩሮፕ ካር ናትናኤል ብርሃነ ኣብ መሰልጠኒ ማእከል UCI ኣብ ዝነበረሉ እዋን ተዓዋቲ ቢጫ ማልያ ዙር ኣልጀርያ ክኸውን ምኽኣሉ ይዝከር። ሃገራዊት ጋንታ ኤርትራ ብኣሰልጣኒ ሙልጌታ ሰመረ ተመሪሓ እያ ኣብ ኣልጀርያ ኣብ ዝተፈላለዩ ውድድራት ክትሳተፍ።